بسم الله الرحمن الرحيم. الحمد لله رب العالمين. وصلى الله وسلم على نبينا محمد وعلى آله وصحابته أجمعين. ክቡራት ኣሕዋተይ ኣሓተይ፣ ኣብ ኩሉ ኩርናዕ ናይ ዓለም ትርከቡ ነዚ ፕሮግራምና ትከታተልዎ፣ ሰላሙ ዓለይኩም ወራሕመቱላሂ ወበረካቱ። ኣልሓምድሊላህ፣ ተውፊቅ ናይ ረቢ፣ ደገፉን ሓገዙን ረብል ዓለሚን ለጊሱልና። እዚ كتاب التوحيد الذي هو حق الله على العبيد ዝብል ግቡእ ወይ ግዴታና ንረቢ ስብሓንሁ ወተዓላ ወይ ናይ ኣላህ ስብሓንሁ ወተዓላ ኣብ ልዕሌና ዘሎ ግዴታ እንታይ ምዃኑ ዝብል ክንገልጽ ንነዊሕ ግዜ ጸኒሕና። ኣልሓምዱሊላህ፣ وهذا فضل من الله عز وجل። ክቡራት ኣሕዋት፣ እታ ዝዓበየት፣ እታ ዝበለጸት ረበል ዓለሚን ዝዓደለና ኒዕመቱል ኢስላም፣ ኒዕማ ናይ ላኢላሃ ኢለላህ ሙሓመዱን ረሱሉላህ እዩ። ሓደ ሰብ ተውሒድ ክህልዎ፣ ላኢላሃ ኢለላህ ዝብል ክኸውን፣ እዚ እቲ ዝዓበየ ረበል ዓለሚን ንወዲ ሰብ ዝዕድሎ እዩ። ኣብ ኣዱንያ ብዙሕ ወይ ብዙሓት ኣህዛብ ኣለዉ፣ ብዙሕ ሰብ ኣሎ ንላኢላሃ ኢለላህ ዘይፈልጥዋ፣ በል ኣንጻር ናይ ላኢላሃ ኢለላህ ዝሰርሑ ማለት እዮም። ላኪን ረብል ዓለሚን ወፊቑካ፣ እዞም ኩሎም ኣንብያ ካብ ኣቦና ኣደም ናብ መሬት ምስ ወረደ፣ ኑሕ ዓለይሂ ሰላም ጀሚሩ ክሳብ መደምደምትኦም ነቢይና ሙሓመድ ዓለይሂ ሰላቱ ወሰላም፣ እታ ዘመሓላልፍዋ ዝነበሩ ቃል ናይ ኩላቶም ሓንቲ ቃል እያ ነይራ። ما لكم من إله غيره፣ ንረቢ ገዲፍኩም ንኻልኦት ኣማልኽቲ ተምልኹ ንምንታይ እዩ ዝብል፣ ወይ ድማ ናብታ ላኢላሃ ኢለላህ እዮም ዝዕድሙ ነይሮም። ወሊዛሊክ እዛ ላኢላሃ ኢለላህ እታ ዝዓበየት ስለ ዝኾነት፣ ልዕሊ ሰላት፣ ልዕሊ ስያም፣ ልዕሊ ኩሉ እታ ላኢላሃ ኢለላህ። ላኢላሃ ኢለላህ ምስ በለ እዩ ሰብ እንተ ደኣ ሰጊዱ፣ እንተ ደኣ ጸይሙ፣ ሓጅ ተገበረ፣ ረብል ዓለሚን ዝቕበለሉ። እታ ቀንዲ መሰረት፣ እታ ቁልፊ፣ أشهد أن لا إله إلا الله وأشهد أن محمدا رسول الله ቅድም ክብል ኣለዎ። ሓደ ዘይእስላማይ እንተ ደኣ ኣነ ክሰግድ እየ፣ ክጸውም እየ እንተ ደኣ ኢሉ፣ ተቐባልነት የብሉን። መጀመርያ ላኢላሃ ኢለላህ ሙሓመድ ረሱሉላህ በል እዩ ዝበሃል ማለት እዩ። እዘን እዛ ላኢላሃ ኢለላህ ሙሓመድ ረሱሉላህ ንሳ እታ ቀንዲ መሰረት። ብድሕሪኡ ዝስራሕ ኣዕማል ልኸይር፣ ጽቡቕ ዝገበርካዮ፣ ጽቡቕ እተዛረብካዮ፣ ከምኡ እውን ሰደቃ ዝገበርካዮ፣ ከምኡ እውን ትእዛዛት ናይ ረቢ ኩሉ ትፍጽሞ፣ ወላ እታ ሓንቲ ተስቢሕ ሱብሓነላህ ኣልሓምዱሊላህ ትብሎ ኣብቲ ሚዛን ናይ ሓሰናት ዝጸሓፈልካ እታ ላኢላሃ ኢለላህ ሙሓመድ ረሱሉላህ ምስ በልካ ማለት እዩ። እዘን ነዛ ላኢላሃ ኢለላህ ሙሓመድ ረሱሉላህ ንዓኣ ዝጻረር፣ ንዓኣ ዘበላሹ፣ ናብ ሽርኪ ዘውድቕ ኩሉ ኣብ ሸሪዓና መጠንቀቕታ መጺኡ እዩ። ወነቢ ዓለይሂ ሰላቱ ወሰላም ካብዚ ዱንያ ከይተፈለዩ ከለዉ ኩሉ ናብ ሽርኪ ዝወስድ ኣጠንቂቖምና እዮም። ኩሉ ኸይር ደበለ ነቢ ዓለይሂ ሰላቱ ወሰላም ሓቢሮምና እዮም። ንላኢላሃ ኢለላህ ድጻረር፣ ኣንጻር ናይ ላኢላሃ ኢለላህ ዝኾነ ካብቲ ኣንዋዕ ወይ ክፍልታት ናይ ሽርኪ ስሕር እዩ። ወሊዛሊክ ኣብዚ ናይ ክታብ ተውሒድ باب ما جاء في السحر ዝብል ብዛዕባ ስሕር ኩሎም ዑለማ ኣብ ቁርኣን ኣብ ሱና ዘሎ ኩሎም ዑለማ ተዛሪቦምሉ ጠቒሶሞ እዮም ማለት እዮም። ንምንታይ እንተ ደኣ ኢልካ እዛ ስሕር እዚ ካብ እስልምና የውፅኣካ እዩ። ምኽንያቱ ምስ ናይ ሸያጢን ምስ ናይ ኣጅናን ርክብ ዘለዎ ጉዳይ ስለ ዝኾነ። ሸያጢን ድማ እንታይ እዮም ዝእዝዙኻ እንተ ደኣ ተባሂሉ፣ እቲ ዝኸፍአ ነገር ኣብ ሽርክ እዮም ዘውድቑኻ ማለት እዮም። ሊኣኑ ሽርክ ተወዲቑ ሓደ ሰብ የውመል ቅያማ ድሕነት የብሉን፣ ኣብ ሓዊ ጀሃነም እዩ ዝኣቱ። እምበኣረይ ስሕር እንታይ ማለት እዩ እንተ ደኣ ኢልና፣ ኣብ ቋንቋ ናይ ዓረብ ጠብዓን كل ما لطف وخفي سببه ስሕር ይበሃል። ማለት ሓደ ሽፉን ዝኾነ፣ ግልፂ ዘይኮነ፣ ዘይረኣየካ ነገር ስሕር ይበሃል ማለት እዩ። ሕጂ ወቅተ ሰሓር ንብሎ፣ ኣብቲ ናይ መጨረሻ ለይቲ ዘሎ ወቅተ ሰሓር ይበሃል። ግብ ዝበለ ጸልማት እንተ ደኣ ዘለዎ ግዜ ሰሓር ይበሃል ማለት እዩ። ካብኡ ድወፅእ እቲ ቋንቋ ወይ እቲ ስሕር ዝብል ማለት እዩ። ኣብ ሸርዒ ድማኒ ስሕር ዝበሃል عبارة عن عزائم ورقى وعقد يؤثر في بدن المسحور بالقتل أو بالمرض። እቶም ሰሓርቲ ስሕሪ ዝገብሩ እንዳቆጻጸሩ ድቁጸር ነገራትን ፈትሊ ገመድ እንዳኣሰሩ መቱፍቱፍ እንዳበሉ ናይ ኣሸያጢን ኣስማት እንዳጸውዑን ብሸያጢን እንዳተሓገዙን ነቲ ክስሕርዎ ዝደለዩ ወይ ክቐትልዎ ዝደለዩ ወይ ከሕምምዎ ዝደለዩ ዝገብርዎ ነገር እዚ ስሕር ይበሃል ማለት እዩ። ወይ እውን ዓቕሉ ክሽፍንዎ፣ ወይ እውን ሰብኣይ ካብ ሰበይቲ ክፈልዩ፣ ወይ ሓዉ ካብ ሓዊ ክፈላልዩ እንተ ደኣ ደልዮም፣ ከምኡ እንዳቆጻጸሩ ነገራት ኣለዎም ናታቶም ስራሕ ዝሰርሕዎ፣ ንዕኡ እንዳቆጸሩ ቱፍቱፍ ድብልዎ፣ እዚ እቲ ስሕር ዝበሃል ማለት እዩ። ولذلك ربنا عز وجل ካብዚ ጉዳይ እዚ፣ ካብቲ ናታቶም ክፋእ፣ ካብቲ ናታቶም ሸር ናብ ረቢ ንኽንዕቆብ ረቡና ዓዘ ወጀል ዱዓ ክንገብር ሱራ ኣብ ሱረት ልፈለቅ፣ ሱረት ልእክላስ ዘሎ ካብዚ ጉዳይ እዚ ሓልወና ዝብል እዩ። ومن شر النفاثات في العقد ክንብል ከለና ካብቶም ሸር ናይ ነፋታት የንፍሱን ማለት እዩ፣ ቱፍቱፍ እንዳበሉ في العقد ኣብቲ ድቆጽርዎ ነገር ከምኡ ዝገብሩ ካብኣቶም ሓልወና። ومن شر النفاثات في العقد ኢልካ ናብ ረቢ ስብሓንሁ ወተዓላ ትዕቆብ ማለት እዩ። ኩላ ግዜ ድማ ናብ ረቢ ዝተዓቀበ ድማ ማንም ነገር ክጎድኦ ኣይክእልን እዩ። ኣብ ሓለዋ ናይ ረቢ እዩ ዝኸውን ማለት እዩ። فالساحر፣ እዚ ስሕር ዝገብር ሰብ፣ يعقد العقد بالخيط፣ ፈትሊ ኣምጺኡ እዩ ዝቆጽር ማለት እዩ። እንዳኣሰረ እንዳኣሰረ፣ ثم ينفث فيها من ريقه፣ ካብ ጥፍጣፉ ቱፍቱፍ እንዳበለ፣ ويستعين بالشياطين፣ በቶም ሸያጢን እንዳተሓገዘ፣ يؤثر፣ ንኣካላት ደቂ ሰባት ይጎድኡ እዮም፣ ላኪን በቲ ረቢ ዝቐደሮ ማለት እዩ። ካብ ናይ ረቢ ቀደር ድወጽእ ነገር የለን ማለት እዩ። ዝቐትሉ ኣለዉ፣ ዘሕመሙ ኣለዉ፣ ሰብኣይ ምስ ሰበይቲ ዝፈልዩ፣ ኣሕዋት ዝፈላልዩ፣ እዚ ዓይነት እዚ ስራሕ ዘለዎም ኣለዉ። وقد سحر النبي صلى الله عليه وسلم፣ ሓታ ሰይድና ሙሓመድ ሰለላሁ ዐለይሂ ወሰለም ካብቶም ዓበይቲ ዝነበሩ ናይ ስሕር ሕማቕ ተንኮል ዝነበሮም ለቢድ ኣልኣዕሰም ዝተባሃለ ብኡ ተሓጊዞም ኣይሁዳውያን ንረሱል ዓለይሂ ሰላቱ ወሰላም እውን ስሕሪ ገይሮምሎም ነይሮም እዮም። وأثر فيه السحر፣ እቲ ስሕር ንረሱል ዝተገበረ ንረሱል ዓለይሂ ሰላቱ ወሰላም እውን ተንኪፍዎም እዩ ማለት እዩ። ማለት ጸገም ኣምጺኡሎም ንዝተወሰነ መዓልቲ ማለት እዩ። وصار عليه الصلاة والسلام፣ ካብቲ ጸገም እንታይ ነይሩ እንተ ደኣ ኢልካ፣ ንረሱል ዓለይሂ ሰላቱ ወሰላም يخيل إليه أنه فعل شيء ولم يكن فعله፣ ሓደ ነገር ዝገበርዎ ኮይኑ ይስምዖም፣ ድወድእዎ። ዳሕራይ እንታይ ደኣ ከምዚ ዘይገበርኩም ክብልዎም ከለዉ፣ ገይረዮ እንድየ ይብሉ ነይሮም ኣነቢ ዓለይሂ ሰላቱ ወሰላም። ላኪን ኣላሁ ዓዘ ወጀል እዚ ንዓና ዓብይ ትምህርቲ ክኾነና፣ ከምኡ ድማ ናብ ረቢ ስብሓን ወተዓላ ብምንታይ ክንዕቆብ ንኽእል ብዝያዳ ሕጂ ካብቲ ናይ ረሱል ዓለይሂ ሰላቱ ወሰላም ዓብይ ትምህርቲ ወሲድና፣ ጅብሪል ዓለይሂ ሰላም መጺኡ رقاه للنبي عليه الصلاة والسلام፣ ሩቅያ ገይሩሎም ንረሱል ዓለይሂ ሰላቱ ወሰላም፣ فبرئ بإذن الله፣ ብኣላህ ስብሓን ወተዓላ ሓይሊ ድማ ነቢ ዓለይሂ ሰላቱ ወሰላም ካብቲ ዝነበርዎ ማለት ሓውዮም። إذن فالسحر له حقيقة፣ ስሕር ክበሃል ከሎ ሓቅነት ዘለዎ ሓቂ ነገር ኣለዎ ማለት እዩ። ይጎድእ እዩ። يؤثر في بدن المسحور፣ ነቲ ዝተሰሓረ ሰብ ይጎድኦ እዩ። ولكنه لا يؤثر إلا بإذن الله القدري፣ ረብል ዓለሚን ዝቐደሮ እቲ ሕማም እቲ ንዕኡ እዮም ደኣ ኣብኡ እዮም በኣ በጺሖም ዘለዉ፣ ነቲ ናይ ረቢ ቀደር ተደይኮይኑ ንሰብ ክጎድእ እውን ኣይክእልን እዩ ማለት እዩ። كما قال تعالى ربنا عز وجل እውን ኣብ ቁርኣን በቲ ናይቲ ስሕር ኣመልኪቱ እቲ ዝገብርዎ፣ وما هم بضارين به من أحد إلا بإذن الله ኢሉ። ማንም ክጎድኡ ኣይክእሉን እዮም ኢላ ብፍቓድ ናይ ረቢ ተዘይኮይኑ፣ أي إذن الله القدري الكوني፣ እቲ ቀደም ዝጸሓፎ ረብል ዓለሚን ጽሑፍቶ ብኡ ተዘይኮይኑ ሰብ ክጉዳእ፣ ማንም ሓደ ንሓደ ክጎድኦ ኣይክእልን እዩ። እዚ እቲ ናይ ኩነታት ናይ ስሕር ማለት እዩ። وقد ذكر العلماء أن السحر المحرم على نوعين፣ እቲ ሓራም ዝኾነ ስሕር ክልተ ነገራት ኣሎ። ስሕር ሓቂቂ ኣሎ፣ وهو الذي ذكرنا፣ እቲ ናይ ብሓቂ ስሕር ዝበሃል እዚ ሕጂ ክንጠቕሶ ዝጸናሕና ማለት እዩ። ካልኣይ ስሕር ድማ ስሕር ተኸዩል ዝበሃል ኣሎ። ደሕምም ገለ ንሰባት ዝጎድእ ዘይኮነ፣ ላ ድገብርዎ ናታቶም ሜላታት ኣሎ። ليس له حقيقة፣ ሓቅነት ዘይብሉ፣ وإنما هو خيال وشعوذة፣ ንዓኻ የርእዩኻ ማለት እዮም። ከምኡ ኮይኑ ይረኣየካ እቲ ዝሰርሕዎ ዘለዉ። وهو ما يسمى بالقمرة ይብልዎ ኣብ ናይ ቋንቋ ዓረብ ማለት እዩ። فالساحر፣ እቲ ካልኣይ ስሕር ማለት እዩ፣ እቲ ዘሕምም ሰብ፣ ሰብኣይ ሰበይቲ ዝፈሊ ዘይኮነ፣ እዚ ሓደ ካልኣይ ስሕር እንታይ እዩ? يخيل للناس شيئا وليس على حقيقته። ንሓደ ሰብ ኣኪቦም ገለ ከምዛ ንገብር ኢና እንዳበሉ የርእዩ፣ ላኪን ሓቅነት የብሉን። كأن يخيل للناس أنه دخل في النار፣ ከምዚ ሓዊ ምፅኦም ኣብቲ ሓዊ ክኣቱ ትሪኦ ማለት እዩ። ንዓይንኻ ከምኡ ይረኣየካ ማለት እዩ። وليس كذلك፣ ንዓኻ እዩ ብዓይንኻ እዩ እምበር ትረኣየካ፣ ከምኡ ገይሮም እዮም ደኣ ስሒሮሞ፣ ስሕር ዘርእዩኻ ደለዉ እምበር ሓቅነት የብሉን። أو يخيل للناس أنه يمشي على حبل፣ ወይ ገመድ ኣምፂኦም ኣብ ገመድ ክኸይድ ትሪኦ፣ ከመይ ኢሉ እዩ ዝኸይድ ደሎ ትብል ማለት እዩ። وهو ليس كذلك፣ ብሓቂ እንድሕር ርኢኻዮ ግን እቲ ሓቂ ክውንነት ግን ንዓኻ እዩ ንዓይንኻ ደርእየካ ደሎ እምበር ዝኸዶ ዘሎ ነገር ኣይኮነን። أو يخيل للناس أن السيارة تمشي على بطنه፣ ወይ ድማ ይድቅስ መኪና ረጊጻቶ ትሓልፍ ማለት እዩ። وليس كذلك፣ ትረገጸቶ እውን የላን ማለት እዩ። ንዓይንኻ እዩ ደርእየካ። أو يخيل للناس أنه يطعن في نفسه بالسلاح፣ ወይ ድማ ብኻራ ገይሩ ነፍሱ ክሃርም ትርኢ ወይ ንሓደ ክሃርሞ ትርኢ ማለት እዩ። ላኪን ليس له حقيقة፣ ሓቂ ደለዎ ኣይኮነን ማለት እዩ። እዚ ዓይነት እዚ ስሕር እዚ ካብ ቀደም ዝነበረ፣ ከምኡ እንዳገበሩ ንሰባት እንዳታለሉ ዝሰርሕዎ ዝነበሩ እዩ። ኩሉ እዚኢታት ሙሓረም ዝኾነ እዩ ማለት እዩ። ولذلك الله عز وجل በቲ ናይ ሰይድና ሙሳ ምስ ፍርዖን፣ ፍርዖን ንሰይድና ሙሳ እዚ ናይ ስሕር ዝገብር ኢሉ ወቂስዎም ንሰይድና ሙሳ፣ እዚ ስሕር ኣይኮነን እዚ ሓቂ ኢሎሞም ሰይድና ሙሳ። በሉ እቶም ሰሓርቲ ዘለዉ ኩሎም ተኣኪቦም ምስ መጹ ነቲ ስሕር ናታቶም ኣውሪዶሞ ኣብ መሬት ማለት እዩ። ምስ ኣውረድዎ ስሕር ናታቶም ከም ዝገበል ደሎ፣ ጠበቕ ደሎ፣ ገለ ደሎ እንስሳታት ብዙሕ ተራእዩ ማለት እዩ። ንዓይኒ ሰብ እዮም ዝርእዩ። እቲ ሰብ ከምኡ እዩ ዝሪኦ። ላኪን ሰይድና ሙሳ ሓቅነት ከም ዘይብሉ ከፍልጦም ረቡና ዓዘ ወጀል እውን እዚ ስሕር እዚ ባጥል ደይ ሓቂ ምዃኑ በታ ዓሳ ነይራቶም፣ በትሪ ነይራቶም ሰይድና ሙሳ ረበል ዓለሚን ሙዕጂዛ ክትከውን ዝገበራ ንዓኣ ምስ ደርበይዋ ናይ ብሓቂ ተመን ተቐይራ እሞ ነቲ ኩሉ ዝገበርዎ በሊዓ ኣጥፊኣቶ ማለት እዩ። እቶም ስሕሪ ዝገብሩ ብሓቂ ስለ ዝፈልጡ ድማ እዚ ናይ ሰይድና ሙሳ ሓቂ ምዃኑ ምስ ፈለጡ آمنا برب موسى፣ ብሓቂ ብረቢ ብጎይታ ናይ ሙሳ ኣሚንና ኣለና ኢሎም ኣብ ኢማን ኣትዮም ማለት እዩ። ምኽንያቱ እቲ ስሕር ኣየናይ እቲ ስሕር ዝኾነን እቲ ሓቅን ስለ ዝፈልጡ ዝኾኑ ማለት እዮም። ولذلك እቲ ንሶም ዝገበርዎ ረቡና ዓዘ ወጀል ኣብ ቁርኣን እንታይ ኢሉ? سحروا أعين الناس واسترهبوهم وجاءوا بسحر عظيم። ጠብዓን ኣብቲ ግዜ እቲ ክወዳደሩ ኢሎም ንሰይድና ሙሳ ብዙሓት እዮም መጺኦም። ሓታ ረቡና ዓዘ ወጀል بسحر عظيم ኢሉ፣ ያዕኒ ንዓይንኻ ክትሪኦ ከለኻ ናይ ብሓቂ ደፍርሕ ኩነታት እዮም ኣኪቦም መጺኦም ንሰይድና ሙሳ ከፍርሑን ከምኡ ድማ ንፍርዖን ከነዕውተካ ኢና ክብሉን ማለት እዩ። فسحروا الأعين فقط፣ ዓይኒ ሰብ እዩ እቲ ከምኡ ድርኢ እምበር ነይሩ፣ ከምዚ ረቡና ዓዘ ወጀል ድበሎ سحروا أعين الناس፣ ንሰባት እዮም ከምኡ ኣርእዮሞ እምበር፣ وذلك بما يعملونه من الحيل፣ ኣሎ ናታቶም ምስጢራት ሜላታት ዘካይድዎ ብኡ ገይሮም እዮም ከምኡ ኣርእዮሞ ንሰብ ማለት እዩ። ويجعلون في العصي التي معهم مواد تحركها፣ እታ በትሪ ትመስል ወይ በትሪ ሒዞም መጺኦም ኣሎ ዝልከይ ኣሎ ናታቶም ዝገብርዎ ናታቶም ሜላታት ንዑ ምስ ገበሩሉ ከምዚ ትንቀሳቐስ ደላ ኮይና ትረኣየካ ማለት እዩ። وتجعل العصي كأنها حية፣ ከምዚ ተመን ኮይና ትረኣየካ ማለት እዩ። وهي ليست كذلك፣ ብሓቂ እንተ ደኣ ሪኢኻዮ ግን ከምኡ ይኮነን ዘሎ ማለት እዩ። ንሰብ እዮም ከምኡ ዘርእይዎ። ولذلك الله عز وجل ብዛዕባኦም ኣመልኪቱ እንታይ ኢሉ? فإذا حبالهم وعصيهم يخيل إليه من سحرهم أنها تسعى። በቲ ዝገብርዎ ሜላታት፣ በቲ ዝገብርዎ ናታቶም ኣካይዳ ከምዚ ዝጓዓዝን ዝኸይድን ዘሎ ይመስል። ንሱ ቦትኡ እዩ ዘሎ ማለት እዩ። حيث حشوها بشيء من الزئبق وشيء من الأمور التي لا يراها الناس። ኣሎ ዝልከይ ነገራት ዚእብቕ ዝበሃል ብኡ ገይሮም እዮም ዝሰርሕዎ ነይሮም ማለት እዮም። طبعا وهذا غير صحيح، لأنه لو كان كذلك لما أثر في المسحور ولما قتل المسحور። ጠብዓን እቲ ዝገብርዎ ዘለዉ ሓቅነት ዘለዎ ኣይኮነ። እዚ እቲ ካልኣይ ስሕር ማለት እዩ። እቲ ሓደ እቲ ሓቅነት ዘለዎ ስሕር ግን ንሰብ ዘሕምም ኣሎ፣ ከምኡ ድማኒ ስጋብ ሞት እውን ደብጽሕ ኣሎ። ሓቅነት ዘለዎ ጉዳያት እውን ኣሎ ብስሕር ገይሮም ዝገብርዎ ማለት እዮም። فدل على أنه حقيقي፣ ሓቂ ምዃኑ እውን ረቡና ዓዘ ወጀል ኣብ ቁርኣን ነጊሩና፣ ብሸያጢን ገይሮም ድሕገዝዎ እዮም። ላኪን ካብዚ ክትዕቆብ ተኾይንካ፣ قل أعوذ برب الفلق، قل أعوذ برب الناس እንተ ደኣ ቀሪእካ፣ ومن شر النفاثات في العقد እንተ ደኣ ቀሪእካ፣ እዚ ኩሉ እዚ ንዕኡ ዘብጥሎ እዩ። ስለ ዘሎ፣ ስለ ሓቅነት ዘለዎ እዩ ድማ ንረበል ዓለሚን ድማኒ ካብቲ ናይ ስሕር ዝገብርዎ ናብ ረቢ ክንዕቆብ ኣዚዙና ማለት እዩ። ولذلك እዚ ጉዳይ እዚ ኣብ ናይ ተውሒድ፣ ኣብታ ናይ ላኢላሃ ኢለላህ ክትመሃር እንከለኻ ናይ ስሕር ጉዳይ ሰብ ክጥንቀቐሉ ምእንትን፣ ምኽንያቱ ዓመል ናይ ሸይጣን፣ ናይ ኩፍር፣ ንኣጅናን ድገብርዎ፣ ንኣጅናን ድሰግዱ፣ ንኣጅናን ድሓርድሉ ብዙሕ ነገራት እከይ ድኾነ ብዙሕ ሰብ ደጥፈአ ጉዳይ ስለ ዝኾነ፣ ነዚ ጉዳይ እዚ ድማ ኣብዚ ናይ ክታብ ተውሒድ ዑለማ ይዝክርዎ ማለት እዮም። والله عز وجل ኣብ ቁርኣን እንታይ ኢሉ? ولقد علموا لمن اشتراه ما له في الآخرة من خلاق። እቶም ኣብ ስሕር ዝኣትዉ ኣዱንያ ዕሽያቶም ወይ ነፍሶም ናይ ኣዱንያ መሪጾም ደኣ እምበሪ ይፈልጡ እዮም። ولقد علموا لمن اشتراه፣ ነዚ ጉዳይ እዚ ዝተዓለሞ፣ ነዚ ጉዳይ እዚ ዝተምሃሮ፣ ما له في الآخرة من خلاق፣ የውመል ቅያማ ኸላቅ የብሎምን፣ ኣይ ብማዕና ነሲብ የብሎምን፣ ዕድል ናይ ጀና የብሎምን እዚ እከይ ስራሓት ዝሰርሑ። ምኽንያቱ ብዙሕ ሙንከራት ዝኾነ፣ ካብ ወሰን ዝሓለፈ እከይ ተግባራት ዘካይድዎ ስለ ዝኾነ ማለት እዩ። ولذلك ረቡና ዓዘ ወጀል እውን ነቶም ኣይሁድ፣ እቲ ናታቶም እከይ ዝገብርዎ እውን ብዛዕባኦም ኣመልኪቱ፣ ويؤمنون بالجبت والطاغوت ኢሉ። الجبت هو السحر والطاغوت هو الشيطان። نسأل الله السلامة والعافية وأن يعصمنا وذرياتنا من شرهم። ክቡራት ኣሕዋት፣ ረቡና ዓዘ ወጀል ما له في الآخرة من خلاق ኢሉ፣ እቲ ስሕር ዝገብር ሰብ፣ الساحر ليس له نصيب من الجنة፣ ኣብ ጀና፣ ንጀና ንኽኣቱ ዕድል የብሉን። وهذا دليل على أنه كافر። ስሕር ዝገብር፣ ብፍላይ እቲ ካብቲ ክልተ ዓይነት ክንገልጾ ዝጸናሕና፣ እቲ ቀዳማይ ዓይነት ሰብ ዝጎድእ፣ ሰባት ዝፈላሊ፣ ኣብ ቤተሰብ ብዙሕ ጸገም ደምጽእ፣ ንሰባት እስካብ ሞት ደብጽሕ ዝገብሩ እዚኣቶም ካፊሪን እዮም። እንተ ደኣ ወላ ኣስላማይ ነይሩ፣ እዚ ጉዳይ እዚ እንተ ደኣ ኣትይዎ፣ እንተ ደኣ ተማሂርዎ፣ ካብ እስልምና የውፅኦ እዩ። نسأل الله السلامة والعافية። فالسحر كفر بالله عز وجل። ስሕር ምስ ረቢ ስብሓን ወተዓላ ኩፍር፣ ካብ ረቢ ስብሓን ወተዓላ ኢማን ደውፅእ እዩ። وذلك من عدة مواضع። ኣብ ቁርኣን ልከሪም ረቡና ዓዘ ወጀል እዚ ስሕር እዚ ኩፍሪ ምዃኑ ብዙሕ ገሊጹልና እዩ ማለት እዩ። أولا ረቡና ዓዘ ወጀል እንታይ ኢሉ? وما كفر سليمان ولكن الشياطين كفروا يعلمون الناس السحر። እቶም ኣይሁዳውያን እንታይ ኢሎም ነይሮም? ሰይድና ስሌማን እኮ ስሕር ኣለዎ፣ ከምዚ እዩ ዝገብር፣ ስጋብ ነዞም ኣጅናን ድቋጻጸሮም ደሎ ኢሎም ብዙሕ ያዕኒ ፕሮፓጋንዳ ገይሮም፣ ከምኡ እውን ንሰባት የታልሉ ነይሮም። ረቡና ዓዘ ወጀል እንታይ ኢሉ? وما كفر سليمان። ስሌማን ዓለይሂ ሰላም በቲ ረቢ ዋሕይ ዘውረደሉ ብኡ እዩ ዝኸይድ። ولكن الشياطين كفروا፣ እቶም ስሕር ዝገብሩ ምስቶም ሸያጢን ዝተሓማመሉ ደለዉ፣ ولكن الشياطين كفروا يعلمون الناس السحر፣ ድከፈረ እቶም ሸያጢን እዮም። ሸያጢን እዮም ንደቂ ሰባት ኩፍሪ ዘምህርዎም ማለት እዩ። ካልኣይ፣ وما يعلمان من أحد حتى يقولا፣ እዞም ስሕር ዘምህሩ እውን ከምህርዎም ከለዉ እንታይ ይብልዎም? ኣብ መለካን ኣለዉ፣ ረብል ዓለሚን ፊትና ዘውረዶም ዝብል ተፍሲር እውን ኣሎ። ከምህርዎ እንከለዉ እንታይ ይብልዎ ማለት እዮም? ኢነማ ናሕኑ ፊትነቱን ፈላ ተክፉር። እዚ ነምህረካ ኣለና፣ ንሕና እውን ንመኽረካ፣ እዚ ጉዳይ እዚ ይትእተዎ። ምኽንያቱ ናብኡ ኣብቲ ውሽጡ እንተ ደኣ ኣቲኻ ብዙሕ ነገራት፣ ብዙሕ መስተንክራት እዩ ዘለዎ ኢሎም የምህርዎም ነይሮም። ካልኣይ ማለት ካፍር ምዃኑ ወይ ኣብ ኩፍር ከም ዝወድቕ እዛ ቀዳመይቲ ኣያ፣ ወማ ከፈረ ሱለይማን ወላኪነ ሸያጢነ ከፈሩ ዩዓሊሙነ ናሰ ስሕር ትብል፣ ወማ ዩዓሊማኒ ሚን ኣሓዲን ሓታ የቁላ ኢነማ ናሕኑ ፊትነቱን ፈላ ተክፉር ትብል። እዚ ኩፍሪ ከም ዝወድቕ ስሕር ዝገብር ሰብ። ካልኣይ፣ ወለቀድ ዓሊሙ ለመን ሽተራሁ ማ ለሁ ፊል ኣኺረቲ ሚን ኸላቅ ኢሉ ረቡና ዓዘ ወጀል። ወለቀድ ዓሊሙ ለመን ሽተራሁ፣ እቲ ስሕር ዝመሃር፣ ስሕር ዝገብር ሰብ ወይ ስሕር ዝገዝእ ሰብ፣ ማ ለሁ ፊል ኣኺረቲ ሚን ኸላቅ፣ የውመል ቅያማ ነሲብ ናይ ጀና የብሉን፣ ዕድል ንጀና የብሉን። ሊኣኑ በዱንያ ከሎ፣ ያዕኒ፣ ሕሉፍ ድኾነ፣ ወሰን ድሓለፈ፣ ደረት ዝሰገረ ኩፍርን ክሕደትን እዩ ዘለዎ። ነስኣሉላህ ኣሰላመተ ወልዓፍያ። ወሊዛሊክ፣ እዚ ጉዳይ እዚ ንተውሒድ ዘበላሹ፣ ተውሒድካ እውን ዝነክእ ስለ ዝኾነ፣ ኣብ ሽርኪ፣ ኣብ ኩፍሪ፣ እኳ ደኣ ሕሉፍ ድኾነ ሕማቕ ጸይቅታት ብዙሕ ነገራት ስለ ዘለዎ፣ ኣስላማይ እንታይ እዩ ስሕር ኢሉ ናብ ስሕር ገጹ ክኸይድን ስሕር ክመሃርን ሙሓረም እዩ። በል ኣብ ሽርኪ ዘውድቐካ ነታ ላኢላሃ ኢለላህ ምኽሓድ ማለት እዩ። ወሊዛሊክ ረቡና ዓዘ ወጀል ብዛዕባ እቶም የሁድ ኣመልኪቱ እንታይ ኢሉ? ዩእሚኑነ ቢልጁብቲ ወጣጉት ኢሉ። ኣልጁብት፣ ቃለ ዑመር፣ እንታይ ኢሎም፣ ዑመር፣ ሩበማ ዑመር ብን ኸጣብ፣ ቃል ኣልጁብት ኣስሕር ኢሉ፣ ስሕር ማለት ኢሉ። ፈልየሁድ ዩእሚኑና ቢስሕር ወሁወ ኩፍሩን ቢላሂ ዓዘ ወጀል። ብስሕሪ ኣምኒኦም እቶም ኣይሁዳውያን ኣብቲ ግዜ እቲ ዝነበርዎ ማለት እዩ። ኩላ ግዜ፣ ብዙሕ ግዜ ነዚ ጉዳይ እዚ ዘተሳስእዎ እውን ንሶም እዮም። ወጣጉት ኣሸይጣን ማለት እዩ። ሁወ ራእሱ ጠዋቂት፣ ልዕሊ ኩሉ ናይ ወሰን ዝሓለፉ ሸይጣን እዩ ማለት እዩ። ካብ ሙሽ ጥቑያን ማለት ከምዚ ቅድሚ ሕጂ ጠቒስናዮ ነርና፣ ካብ ደረት ካብ ልክዕ ምሕላፍ ማለት እዩ። ወሊዛሊክ ጃብር እብኒ ዓብድላህ ረዲየላሁ ዓንሁ እንታይ ይብል? ኣጠዋቂት ኩሃን ኢሉ። እቶም ካሃን፣ ኩሃን ጠንቆልቲ፣ ዛዕጎል እንዳገበሩ፣ ከዋኽብቲ እንዳረኣዩ ዝሰርሑ ማለት እዮም። ፍንጃል እንዳገላበጡ፣ ኢድ ሰብ ሃሰስ እንዳበሉ፣ እስታት ዝገብርዎ እዮም። ኩሃን እዮም። ተንዚሉ ዓለይሂም ሸያጢን፣ ሸያጢን ይመጽዎም። ፊ ኩሊ ሓይን ሚንሁም ዋሕድ። ኣብቲ ግዜ እቲ፣ ኣብ ግዜ ጃሂልያ እንታይ ነይሩ? ኩሉ ቀቢላ ነናቶም ጠንቆልቲ ነይርዎም። ብጥንቁልና ብኸምኡታት ዝኣምኑ እዮም ነይሮም ማለት እዮም። ካህን ተኾይኑ ድማ እንታይ ማለት እዩ? ኣለዚ የደዒ ዒልመ ልቀይብ፣ ናይ ድመጽእ ይፈልጥ እየ በሃላይ ማለት እዩ። ወካኑ ፊል ጃሂልያ የተኺዙና ሕክመን ሚነል ኩሃን። እንተ ደኣ ሓደ ነገር ተባኢሶም፣ ፍርዲ ተደልዮም፣ ደቂ ሰባት ናብ መን እዮም ድምለሱ ነይሮም? መብዛሕትኡ ግዜ ናብኣቶም እዮም ድምለሱ ነይሮም። ወዚኣቶም ድማ ምስ መን እዮም ተዓሙል ድገብሩ እንተ ደኣ ኢልካ፣ ምስ መን እዮም ዝተሓጋገዙ እንተ ደኣ ኢልካ፣ ምስ ሸያጢን ማለት እዩ። ወሊዛሊክ ረቡና ዓዘ ወጀል እንታይ ኢሉ? ሀል ኡነቢኡኩም ዓላ መን ተነዘሉ ሸያጢን ተነዘሉ ዓላ ኩሊ ኣፋኪን ኣሲም። ሸያጢን ድማ ነቲ ሓሶት ዝዝርግሕ፣ ኩፍሪ ዝዝርግሕ፣ ናይ መጻኢ ንፈልጥ ኢና ዝብል ንዕኡ ሓገዝቱ እዮም ድኾኑ። ምእንታን ደቂ ሰባት ሓቁ እኮ እታ ከምዚኣ ዝበላ ስኒ ልክዕ ከም ኣንበር ኮይና እንዳበሉ ምእንቲ ንጥፍኣት ንክኸዱ ድማ እቶም ሸያጢን ናብቶም ኣፋክ፣ ናብቶም ሓሶት ዝዝርግሑ ናብኣቶም እዮም ዝወርዱ ማለት እዮም። እዘን እዚ ጉዳይ እዚ፣ እዚ ናይ ካህን፣ ከምኡ ድማ ናይ ሳሕር፣ እዚኢታት ኩሉ ኣብ ሽርኪ፣ ኣብ ኩፍሪ፣ ናብ ክሕደት ድወስድ እዩ ማለት እዩ። ኣስላማይ ካብ ስሕር ክጥንቀቕን ከምኡ ካብቲ ክፋእ ናታቶም ክጎድኡኒ እዮም ኢልካ እውን ክትፈርሕ የብልካን። ሊኣኑ ዝጎድእ ዝጠቅም ብጀካ ረቢ ስብሓነሁ ወተዓላ የለን። ያዕኒ ተሪርካ ብኢማንካ፣ ኣብታ ኢማንካ ቀጥ ኢልካ፣ ከምኡ ድማ ንግሆን ምሸትን ተዓውዝ እንዳገበርካ፣ ቁል ኣዑዙ ቢረቢል ፈለቅ፣ ቁል ኣዑዙ ቢረቢን ናስ ትቐርእ፣ ኣየቱል ኩርሲ ትቐርእ፣ ሱረት ኣልበቀራ ብፍላይ እንተ ደኣ ትቐርእ ኮይንካ፣ ላ ተስተጢዑሃ በጠላ ኢሎም ነቢ ዓለይሂ ሰላቱ ወሰላም። ስሕሪ፣ ያዕኒ ናይ ሙሉእ ኣዱንያ እውን ተኣኪቦም ንሱረት ኣልበቀራ ድቕርኦ ገዛ፣ ሱረት ኣልበቀራ ድቐርእ ሰብ ክጎድእዎ ኣይክእሉን እዮም ማለት እዮም። እዚኣ ሱረት ኣልበቀራ ካብቲ ዓብዪ ኒዕማታት ረብል ዓለሚን ዝሃበና ሱረት ኣልበቀራ ክትቀርእ፣ ከምኡ እውን ቁርኣን ትቀርእ፣ ከምኡ እውን ጠሃራኻ ኩላ ግዜ ተማልእ፣ ከምኡ እውን ቁል ኣዑዙ ብረቢል ፈለቅ፣ ቁል ኣዑዙ ብረቢ ናስ ትቀርእ፣ ኣየቱል ኩርሲ ትቀርእ፣ ኣዑዙ ቢከሊማትላሂ ታማቲ ሚን ሸሪ ማ ኸለቅ እውን ንግሆን ምሸትን እውን ትብል፣ እንሻኣላህ ብኢዝኒላህ ሓንቲ ኣይጎድኣካን እዩ። እዚ ኩሉ እዚ ኣብ ናይ ተውሒድ ዝዝክርዎ ዑለማእ ንምንታይ እንተ ደኣ ተባሂሉ፣ ደቂ ሰባት ክጥንቀቑን ካብዚ ሕማቕ እከይ ገብሪ ንኽርሕቁን እቲ ሸሪ እንታይ ከም ዘሎ ንምፍላጥን ማለት እዩ። ወኢንሻኣላህ እዚ ጉዳይ እዚ ከቢድ ስለ ዝኾነ እውን ኣብ ድመጽእ እውን ብዛዕባኡ ረሱል ዓለይሂ ሰላቱ ወሰላም ዝበልዎ ትሕዝቶ ከነቕርብ ኢና። ونسأل الله عز وجل بمنه وكرمه أن يوفقنا لما فيه الخير والصلاح. وصلى الله وسلم على نبينا محمد.